ጸገማታ ወዲ ሰብ መብዝሖም ኣይተርፍን። ወዲ ሰብ እውን ጽንዓቱ ትዕግስቱ ዝረጋገጽ ብጸገም እዩ። ከመይሉ ተዓጊሱ መፍትሒ ኣናድዩ ካብቲ ጸገም ይወፅእ ዝብል ዓብዪ ፈተና ይጽበዮ። ብሓቂ እውን እንተ ተዓጊስካን ኩሉን ጽቡቕ ኢልካ እንተ ተጸሚምካን መፍትሒ ምምጽኡ ዘይተርፍ ነገር እዩ። ሽሕ ግዘ ጸገማት እናተደራረቡ ግና ኣብ መወዳእታ ዕረፍቲ ሰላም ምምጽኡ ኣይተርፍን። ግና ከዓ ናተይ ፍልይ ዝበለ ነገር ኮነኒ። ኣብ መንቀርቅሩ ክልተ ሓሳብ ሰጢመ ንምውጽኡ ዓቐብ ኮይኑኒ ተጸጊመ ይርከብ። መቸም ሓባእያ ቁስሉስ ሓባኢ ፈውሱ ዲ ዝበሃል። ኣነ እውን ንጸገማተይን ንጭንቀተይ ንብሕተይ ሒዘ በይነይ ካብ ዝሳቕን ኣብ ጸላም ዝነብርን ንዓኹም ከም ማኽረኩም እሞ መሓሪ ዝኾነ ሓሳብ መፍትሒ ትብልዎ ንኽትህቡኒ ዛንታይ ኣሕጽር ኣቢለ ክነግረኩም። እቲ መፍትሒ ትብልዎ ሓሳብ ከዓ ካባኹም ይጽበ። ብሽመይ ክጅምር። ሹመይ ሄርሜላ ይዝበሃል። ኣደይ እንተፈለጥክዋ ዋላ ኣቦይ ግና ፈጺመ ይፈልጦን። ንነገሩ ነደይ እውን ብዓይን እምበር ውሽጣ እንታይ ከም እትሓስብን ከመይ ዝበለት ተሓሳስባ ይህልዋን ንዝብሉ መልሲ ኣይረኸብኩሎምን። ምኽንያቱ ምስ ኣደይ ተፈለየ ስለ ዝነብር እዩ። ኣነ ኣብ ኣዲስ ኣበባ ኣደይ ከዓ ኣብ ስዑድ ዓረብ ኮይና ኣብ ዝተፈላለየ ዓለም ንነብር። ቅድሚ ኣነ ምውላደይ ኣደይ ነዲኣ ሓንቲ ብምንባራ መቺዋ እኳ እንተዘይዕበየታ ግና ከዓ ከፊእዋ ኣይዓበየትን። ካልእ ይትረፍ ሙሉእ ዘይጎደሎ ነየዶ ፍቕርን ሓልዊትን እናረኸበት ጡብ ነየዲኣ እንዳጠበወት እያ ዓብያ። ብትምህርታን ብመልክዓን ደሓን ስለ ዝነበረት ብዙሓት ደቂ ተባዕትዮ ይብህጉዋ ነይሮም። ገሊኦም ኣብ ፈተና እዋን ንኽተቕድሖም፣ ገሊኦም ከዓ ካብ ልቦም ኣፍቂርናኪ ዓቢድናልኪ ዝብሉ ብዙሓት እዮም ነይሮም። ግና ንሳ ሓሳባ ኣዲኣ ንምሕጋዝ ስለ ዝነበረ ቀንዲ ዕላማኣ ክሳብ ትምህርታት ውድእ ምንም ዓይነት ፍቕራዊ ርክብ ከይመስረተት ብሕታዊት ኮይና እያ ኣሕሊፋቶ። ትምህርታ ወዲኣ ምስ ተመረቐት ግና ሓሳባት ኩሎም ከም ዝደለየቶም ከም ዝሓሰበቶም ክኸዱ ኣይከኣሉን። ምንም ስራሕ ክትረክብ ኣይከኣለትን። ብዙሕ ደልያ ብዙሕ ጽዒራ ግና ስራሕ ከምዛ ሽታማይ ኮይና ጠፍአት። ተስፋ ቆሪፃ ኩሉ ነገር ኣብ ዝገደፈትሉ ሰዓት ሓደ ኣብቲ ከባቢና ዝርከብ ሃፍታም ሰብኣይ ኣብ ዝሰርሐሉ ቢሮ ተለኣኣኺት ኮይና ምስራሕ ጀመረት። ብንእሽተን ስራሕ ምርካባ ሓጎስ እኳ እንተፈጠረላ፣ ነገር ግና እተን ትረኽበን ገንዘብ ኣብዚኣ እተዋ ዝበሓላ ስለ ዘይነበራ ሙሉእ ንሙሉእ ሕጉስታ ኣይነበረትን። ግና ከዓ ክትቅበሎ ስለ ዘለዋ ጥራሕ ነታ ዝረኸበታ ነዲኣ እንዳሓጎሰት ጸንሐት። ኣብ መንጎ ግና ድሕሪ ዝተወሰኑ ግዘታት እቲ ዘስራሓ ሃፍታም ሰብኣይ ክተናኹላ ክጥምታ ይጅምር። ኣደይ ነዚ ምስ ተዓዘበት ክትራሕ ቆይላ ወላ እንተነበረት ግና ንሱ እናቐረበ መጸ። ሓደ መዓልቲ ናብ ቢርኡ ጸዊዑ ብግልጽ ገይሩ ብሓደ ንኽሓድሩ ይሓታ። ኣደይ ግና ንሕትኡ ኣይላ ንሕትኡ ትነጽጎ። መሊሱ ድሕሪ ዝተወሰነ መዓልቲ መደራደር ነገር ሒዙ ሓተታ። ንሱ እውን ብርክት ዝበለ ቅርሺ ከም ዝህባ ነጊሩ ንኽትሓስበሉ ግዜ ሓባ። ኣደይ እውን ሓሰበት። እቲ ዝበላ ገንዘብ እንተሂብዋ ብንእሽተናተይ ትብሎ ነገር ክተማሓድሮ ከም እትኽእል ነዲኣ እውን እኹል ገንዘብ ከም እተትርፍ ምስ ሓሰበት ካብ ናታ ኽብሪ ነዲኣ ብምምራጽ ነዲኣ ንምሕጋዝን መጻኢኣ ንምድማቕን መሪጻ ብሓሳቡ ተሰማምዐት። ሰብኣይ እውን ኣይደንጎየን። ኣብ ሓጻር መዓልቲ ምስኡ ክትሓድር ገበራ። ብድሕሪ ምስኡ ምሕዳራ ግና ከም ዝበሉ እቲ ቅርሺ ቀልጢፉ ክህባ ኣይከኣለን። እኳ ደኣስ ክህበኪየ እንዳበለ
بتدقاقا من داقددا እናቀባጠረን ምስኡ ንኽትሓድር ይገብራ መቸም ከዓ ንዝኾነ ነገር ተጠንቂካ ኣይተጠንቀቐሉን እንዲኻ ኣብ መንጎ ኣነ ተጠነስኩ እዚ ጥንሲ ነደይ ሓጎስ ዘይኮነ ዓብዪ ሓዘን እዩ ኮይኑዋ ብፍላይ ምጥናሳ ምስ ሰምዐ እቲ ዝበላ ገንዘብ ከይሃበዩ ካብ ስራሕ ኣባሪርዋ ብድሕሪ ዘደይ ንዓይ ጥንስቲ ኮይና ብዙሕ ተጸገመት ነዲኣ ክትሕግዝ ኢላ ዝኣተወቶ ኣብ ኢደ ዲኣ ወደቐት እቲ ሓፍታም ሰብኣይ ድሕሪ ዝተወሰነ ወርሒ ኩሉ ነገር ጠቓሊሉ ናብ ወፃኢ ዓዲ ኸደ እቲ ጥንሲ ኣይናተየን ኢሉ ብምኽሓዱ ምንም ከይሓገዛ ይኸይዱ ከምዘይኣክል የለን 9 ወርሓ ኣኺሉ ኣነ ተወለድኩ ኣነ ምስ ተወለድኩ እቶም ዝነበሩ ጸገማት ዕፅፊ ኾኑ ህይወት ብጣዕሚ ኸበዳ ግና ክትኽእሎ ስለ ዘለዋ ተዓሚማ 2 ዓመት ምስ ዕበየትኒ ንዓይ ምስ ኣዲኣ ማለት ምስ እናሓጎይ ገዲፋ ንስዑድ ዓረብ ናብ ስደት ከደት ኣነ ምንም ዘይፈልጥ ህፃን ስለ ዝነበርኩ ምኻዳ ምንም ኣይመሰለንን ግና እናዓበኹ ብዝኸድኩ ቁፅሪ ክናፍቓ ጀመርኩ እናሓጎይ ኩሉ ግዜ ብዛዕባ ኣደይ ትነግረኒ ስለ ዝነበረት ፎቶኣ እናረኣኹ ስለ ዝዓበኹ ኩሉ ግዜየ ዝሓዝንን ዝናፍቓን ልቢ ምስ ገበርኩ ከዓ ካብ ኩሉ ዘናድደንን ዘሕዝነንን ነገር እንተሃለወ ንዓይ ብምውላዳ ኣብ ፀገም ወዲቓስ ሕዚ ከዓ ንዓይ ክትዕቢ ኣብ እንዳማታ ዓዲ ባርያ ኮይና ክትሰርሕ እንትርኢ ብጣዕሚ እየ ዝናደድን ብባዕለይ ዝሓዝንን ኣነስ ከምዘይተወለድኩ ነይረ ንምንታይ ተጠኒሰ እንዳበልኩ ንባዕለይ ይወቅስ ኣደይ ናብ ስዑድ ዓረብ መስከደት ህይወት ከምቲ ዝሓሰበቶ ይጸናሓን ብጣዕሚ ኸፍኣ ምጉስ ቃል ይበስሓ ኣስቢ ዝሰርሐቶ ኣይከፍልዋን ኣብ ልዕሊ እዚ ከዓ ልክዕ ከም ተቦይ ዝተባሓለ ሓፍታም ሰብኣይ መዓልቲ ይደፍርዋ ግና ከምዚላ ኣብ ከቢድ ስቃይ ኮይና ነተን ዝረኸበተን ውሕዳት ገንዘብ ናባና ትልእኸን እናሓጎይ ዕድሚኣ እናኸደ ዳርጋ ኣብ ዓራት ወዲቓያ ኣደይ ንዝሰደደተን ገንዘብ ከዓ እንዳካወና ኣነ እናሰራሕኹ ብሓደ ንነብር ንናሓጎይ ፍሉይ ፍቕሪ ዘለኒ ካብ ቁልዕነተይ ድምፃ እናስማዓት ስለ ዘዕበየትኒ ናታ ጡብ እንዳጥበወት ስለ ዝዓበኹ ከመዶ ከመቦ ኮይና ስለ ዘዕበየትንን ዝተፈለየ ፍቕሪ ዘለኒ ንሳውን ንዓይ ከምኡ ማለት እዩ ብመነባብሮና ትሕት ዝበልና እኳ እንተኾና ግና ፍሉይ ፍቕሪ ስለ ዝነበረና ኩሉ ግዜ ሕጉሳትን ፍኹስ ዝበለ ናብራን እዩ ነይሩና ብትምህርተይ እውን ኣብቲ ቤት ትምህርቲ ካብ ዘለው ንፉዓት ተምሃሮ ውሽጢ ሓንቲ ብምዃነይ ኣብ ዓመት 2 ግዜ ኣብ ዝግበር ሽልማት ከባቢ 10 ዝኾን ደፍተር ምስ ናይ ሓገዝ መጽሓፍ እየ ዝሽለም በዚ ምኽንያት እውን ናይ ደፍተር ፀገም የብለይን ኣደይ ናብ ስዑድ ዓረብ ካብ እትኸይድ 10 ዓመት ዋላ እንተሓለፋ 1 ዓመት መሊኡላ መፅኣይ ትፈልጥን ዝህብዋ ገንዘብ ውሑድ ስለ ዝኾነ ደሞዛ ከይከፈሉ ኣብቲ ሓደ ገዛ የባርርዋ ናብቲ ሓደ ገዛ ኸይዳውን ከምኡ እንዳገጠማ ምንም ናተይ ትብሎ ቀዋሚ ነገር ከይሓዘት ካፍታ ዝኸደታ ምንም ከይወሰኸት ብስቃይ ትነብር ከምዚልና እንትንቅፅል ኣነ ናይ ቀዳማይ ዓመት ናይ ዩኒቨርሲቲ ትምህርተይ ወዲአ ንዕረፍቲ ናብ ገዛ እንትኸይድ እናሓጎይ ብፅኑዕ ሓሚማ ረኸብክዋ ብጣዕሚ ጨነቐኒ ኣብ ኢደይ ወላ ሓንቲ ቅርሺ ትበሃል ኣይነበረንን ንሳ ግና ሕማማ ሓቢኣ ብምምፅኣይ ፍሽኽ ክትብል ትሞክር ድሓን እየ ትብለኒ ግና ድሓን ከምዘይኮነት ካብ ኩነታታ ግልፂ ነይሩ ምንም ገንዘብ ብዘይ ምንባረይ ናብ ሕክምና ክወስድ ኣይከኣልኩን ከምዚለ ኣብ ጭንቀት ኮይነ ንሓደ ወርሒ እንትጸንሕ እናሓጎይ ምንም ለውጢ ኣይነበራን ሓደ መዓልቲ ካብ ትርኣሳ ዝተኣሰረ ነገር ውፅያ ሃበትን እሞ ናብ ዩኒቨርሲቲ ዝኸደሉ ግዜ ይኣክል ስለ ዘሎ ንሓደ
نترانسبورت كخونني يخقل يلا 3,000 قرشي حبتني كابي يامتياتو انت زي فلت خوالا نمنتاي كساب حزي زي نقراتني انا تناجدكو نتنقرشي امينة اقدد حكمنا وسركوا اب حكمنا ون حماما اب كبي الدرجة 5 بصح نقروني اتنقرشي اقدي ما خيت هبن نبرات اندابلكو خا بحزن معلتي اب حزن يحلفو دحرستوس سنة معلت قنا زفرح خو بزحو ان حقوي نزل ألم تفليتني حزن كخليك عالكون زبلت أبح التونت تسمعني نما خرتي عدي عبوي كل نجري أب حنت معلتي سئنايا أب حيال حزن كوينا نحد ورحي انت حلف ناب تمرتز خدلو جزا أخلا تمرتي ولا كوان تسأل أخوه جناخا اتجزان عانا ذكرني سلسل أخوه كخيد وسنكو أبشعو بزحا أدي جنزب سددت اللي بقى أنجي رخدكو أدي موتنا يدي أمس سمعت دنجيز أساس هيتا نخل أي معلتو يا دويلا زد سنانعتني نامين ورست خيدا كم حداش تمحاريت كل نجر تدناجرني كلهم نايت يونيفرسيتي تمحرو دقاقيمهم بمرخابهم الناس حقوسو الناس حقو سلام انتبح حالو انت انا قنا تسألي متخدينا قوتا تندابلكو نابدور مي اتي تقدمي بكي اتن مداقستي كنتاتي تعذبا انت حتاني نحقوي كم زموتاتني مسنقر كوان صنعاتي حابكيلن نقشتن الدرار عني تمرت تجميرو ساب كله لايبراري إن أتوا بوجلا خوينو انت تصنع أنا جنا تمرتي رسعة كل جزء أب حزن كونكو سرحي أب كم زن دحلخو حدا معلتي كوفيلان نانبع خون دحلخو حدو الدمتيو سلام بلاني أنا ون نبعتي حبس بلا أبيت انتبلو أبقوني كوف نخبل حاتيتو كوف بلامو انتاي كم زخونكو حتتني أنا ون كرم حزير إيو سلا زي فلت منمي لملس كلو نسو قنا بزوح سلا هيوتنا مخرا نزخونا خونت أقم بعقلي خط أمامو كم زلني انت مخراني كلا نقر نوشت أي دافئو كل نقر يوتي أي نقر كوو نسو ون نحد حدث أقمي مخرو لقسلي كاب حزي كل جزء أبقوني كم زخون قالاتيو محازوت كوينا كن الراخب انتلنا نتساقاماتي يرسعو مخرطاتي لقسالي أنا ون مسؤو مخان تسيبلاني مسؤو انتخون تساقامي فوقو سيبلاني كأس بقص إنا فتخو ومزاخو أفكار كوون نسوون أفكرو النسلة زنبرا بحدا فقر مسرتنا أبحيا الفقر خوينا نا يونيفرسيتي تمرتنا ودينا يو كم عدل نسوون عدو مسايد ديسا واسل زنبرا ولا تمرقنا أي ترحا حقنا أنا عدي بتسدل لي ستوسنا جنزب يزم حدر نسوون قنا دارقا خمايو أديو عداقا اندا شكتاتيا تم حدرو كلتينا ون زل الناس أقم نمقرف بحدا سرح دلي نوعل قنا سرح ويكا أي رخبنان مليسنا دلي نوعل علات يوسخ مبر كم قدمو سرح أي رخبنان حدا معلتي سرح دلي وعلنا مستخمنا أقامشت كبابي نامناتي جزا خيرنا أب جزا خوفلنا إن عللنا اندحلنا قريبيلو سعماني أنا ون سمعتي بزي مقوص أرسع عمكوه كمزيلنا بحد حديرنا كلتينا حزرات إيكونومي نبر حزرات فقري نبرنان بزون بحد محدارنا أحقوسنا نبر أي دعسنان حزقن كدعسن نجميرو مخنياتو بتا معالتن السا تنسي سلزقات أمايو منم أبزي باللي تنس مسقات أما بتعمي يتقيمو اللي لك خمتانا يدي زانتا بزحني ناتي زفاليو كابزف كراني كنكا
كابدخا مخوانيو أدي كمزتأنسكو انت نقرأ بتعميا تناديدا بمقدادون أورديو نتسأليو بلتني انت أنا كنا كوردي كألكون مسؤو تماخيرون نتقول عولتكو انتي أمينة نتقول عخمز ولدكو وندعي عدي نسا خبز بلتني وزئي نتقول عمولادي بتعملنا ددا كاب كل زنا ددا قنا اتفكاريي كما يدخاب مخانيو بزتل علون مزفكاريي نخفلالن بعلا مسحف تمسب كم التمرعوانن قنا خاء مس أخر راخب انت دع خوينا كم زولدكو كفلت كم زيبلون نجيراتني أنا خاء نزب ودي كم زفكرون كفليو خمزي خقلن انت نقرأ نساقن ويتا زبلتني كجبر ويكعا تقليلا كم تقدفنن اتنسدلي وحدات جنزب كم تقوارت اللي نجيراتني أنا نزفكاريي بتعمي زفكرو عديون نعيلا تخفلو زلا مسواتي كبيديو أبزح الساعة كنا عدي زي داليو نجر جباري تبلنا اللامو اندخ جبر تمخروني بجاكم ناي ماكي ميديات خطاتلتي زانتاي سميعكم مخروخم لقسو لي سلام ناي ماكي ميديات خطاتلتي نلومي حزالكم قايبة زنبركو زانتا نزي مسل نيرو نزا بعلت زانتانا حساب رئيتكم أبناي كومنت مزحف بوتا قدفولا نس چانل انت دقا فتيخمو لايك بمقبار نس چانل حدشتي اندحر دقا خوينكم سابسكرايب بمقبار نتانا يدول ملكت بمنكا ناي چانلنا ناي وطرو تخطاتلتنا كتخونن اللابو بقصالي بخالي زانتا بخالي مدب بخالي حساب كساب نراخب نس چانل لايك شير سابسكرايب مقبار يتحمقو كسام وداتا